ሃሎ ደቂ ነጋውስ፣ ኣዜብ እየ። ከመይ ኣለኹም? ኣነ ጽቡቕ ኣለኹ። ጽቡቕ ክትህልዉ ተስፋ እገብር። ደቂ ነጋውስ፣ እፈትወኩም እየ፣ እፈትወኩም እየ፣ እፈትወኩም እየ፣ እፈትወኩም እየ። ጽቡቕ ክትህልዉ ተስፋ እገብር። ግዜ፣ እዚ ዘለናዮ ኩነታት ብጣዕሚ ጽቡቕ፣ ጽቡቕ እዩ። ብዙሕ ነገራት ሕማቕን ዘተሓራርቐናን ንገለ መጽእ ኣሎ። ዝተናኽፈና more likely ይመጽእ ኣሎ። ግን ንዓና መዕበይና እዩ ኢለ እኣምን። ካብኡ ንመሃሮ ነገር ፈጣሪ ንዓና ዝሃበና እዩ። ኩሉ ተሓቢኡ ዝነበረ ሕጂ ግን ወፂኡ እንታይ ይሕሸና ኢልና ንኽንገልጽ፣ እዚ ግዜ እዚ ንኹሉ ሰብ እዩ፣ ንኹሉ ኣብ ዓለም እዩ። ነቲ ዝተወፅዐ ንነዊሕ ግዜ እግዚኣብሔር ኣምላኽ ፈጣሪ መሬት ጽዮን ትብል ኣላ። ኦኬ፣ እኒሀ ኣለኹም በል፣ ከፊተልኩም ኣለኹ እሞ ብብዙሕ ሓገዛት፣ ብቴክኖሎጂ ድዩ፣ ብብዙሕ ነገራት፣ ብናይ ኮንሽስነስ ሃይ ድዩ፣ ሕጂ ኸ እንታይ ኢኹም ትሓርዩ፣ ከመይ ዓይነት ናብራ ኢኹም ትነብሩ ትብለና ኣላ ኣዴና፣ ፈጣሪት፣ ፈጣሪ። ስለዚ ኣብኡ ስለ ዘሎ ሲ እዚ ኩሉ ዝመጽእ ዘሎ መዕበይና እሞ እንታይ እዩ፣ ንመን ኣበይ ንሓብር፣ ብዙሕ እንታይ ይበሃል ምምርማር የድልየና። እዚ ኸዓ ኣብ ውሽጥና ድሕን ኣቲና ኢና። ሕጂ ብዙሕ ነገራት እንድዩ ዝበሃል ዘሎ፣ ገሊኡ ሰትል እዩ ዘይርድኣካ፣ ገሊኡ ግን ግህድ ዝበለ እዩ። ሕጂ እንታይ ኢለ እዚ ከውፅኤ፣ ደቂ ነጋውስ ይፈትወኩም እየ ኸዓ። ተደሚርና ንመን ጠቐመ? ሕራይ፣ ሕጂ ተደሚርና ክበሃል ከሎ ኣነ ናይ ተደሚርና ሰሪሐ፣ ራፊ ሰሪሐዮ፣ እስ ኢለ ሰሪሐዮ፣ ግን ኣብ ፈላልየዮ ነይረ። በቲ ምድማር ዝተሓጎሱ ነይሮም፣ ኮንፊዝ ዝኾኑ ነይሮም፣ ዝሓረቑ ነይሮም። ኦኬ፣ ሕጂ፣ እንታይ እዩ ዝኸውን ዘሎ ዝብሉ ከዓ ነይሮም፣ ኮንፊዝ ዝኾኑ። ሕጂ እዚ ሲ ምድማር ንመን ጠቐመ? መጀመርታ ተደሚሩ ክበሃል ከሎ፣ ኩሉ ነገር፣ ንሕና መሲሉና ነይሩ። ኣነ ከምቲ ምናልባት ኦልዶ ኣይክኸውን ኣይኽእልን እዩ፣ ምኽንያቱ ኣጀንዳ እንዲ ዘለዎም ዕድሚኦም መናውሒ። ግን መብዛሕትኡ ሰብ ዝበለ፣ ኦኬ፣ ሕጂ ድሕን ተደማሚርና ዋላ ፍቕሪ ፈጢርና ውግእ ክተርፍ እዩ፣ ሰብ ብሰላም ክነብር እዩ፣ ወተሃደራት ካብ ኣብ ምሕላው ኣብ ተጠንቀቕ ገዝኦም ክምለሱ፣ ክሓርሱ፣ ክወልዱ፣ ክመሃሩ፣ ክዝመዱ እዩ ዝብል ነገር ነይሩ። ዳትስ ዋይ ኣነ ዝመስለኒ ሰብ ኦኬ ኢሉ ተቐቢልዎ እምበር ብዙሕ ደም ዝፈሰሶ እዩ። ግን ኩሉ ግዜ ድሕን ቁስሊ ኣለካ፣ መጀመርታ እቲ ደቁሰለካ ክትሪኦ ክትክእል ኣለካ። ካብ ቁስልኻ ሸፊንካ ድሕን ደባዲብካዮ እቲ ቁስሊ ሓዊ ማለት ኣይኮነን። ኣብኡ እዩ ዘሎ። እዚ ብዙሕ ክንሰርሓሉ ኣለና። ነዚ ድፈልጡ ግን ነዚኣ ይፃወቱላ ኣለዉ። ሕጂ ንኣብነት ምስ ሓደ ጉሩብ ኣብ ኢትዮጵያ፣ ኣብ ሓደ ፍንጭል ኣቢልካ ፍቕሪ፣ ኣብቲ ሓደ ፍንጭል ኣቢልካ ጽልኢ፣ ብዙሕ ምፍሕፋሕ። ንምንታይ? መዓታን እቶም ኣብ ላዕሊ ዘለዉ ኣብኡ ክጸንሑ። ምኽንያቱ እቲ ነገር ድሕን ተወዲኡ፣ ድሕን ሰላም ተረኺቡ፣ ቢዝነስ የለን። ምናልባት ኣዜብ እንታይ እያ ትብል ደላ ትብሉ ኣለዉ ሰባት፣ ሳይኮፓት፣ ሳይኮፓት ነርሲሲስቲክ ኣለዉ። ጥራሕ ሽሞም ክጽዋዕ ዝደልዩ ሰባት ኣለዉ። ኣይግድሾምን እዩ መን ይጠፍእ፣ ምኽንያቱ ዝጠፍአ ይጥፋእ ዋላ ውላዶም፣ ኦልዶ ውላዶም ኣይኮነን ዝጠፍእ፣ ግን ዋላ ውላዶም እንተ ደኣ መይቱ ነርሲሲስቲክ። ፕሊስ፣ ኣነ ክሰርሕ እየ ብነርሲሲስቲክ፣ ቅድሚ ሕጂ ሰሪሐ ኣለኹ፣ እንደገና ክሰርሕ እየ። ግን ንእሽተይ ኣንብቡ፣ ከመይ ዓይነት ሕጂ ዝኾነ ነገር፣ ክትሓብሮ ከለኻ መን ወዲ መን ከተጣይቐሉ ዘለካ። ናህና ኢለኩም እየ ኣነ፣ ሸውዓተ ወለዶ እዮም ዘጣይቑ፣ ጸወታ ኣይኮነን። ኦኬ፣ ሕጂ ንሕና ኣነ እዚ ኩሉ ዝዛረቦ ዘለኹ ንወለዶ፣ ንዝመጽእ ዘሎ ሓድሽ ወለዶ፣ ካብ ወርኤቨር ይምፁ doesn't matter፣ ግን ብስነ ስርዓት ተኸባቢሩ መን ወዲ መን ተፈሊጡ ክነብር ድሕን ኮይኑ ከነጣይቕ ክንክእል ኣለና። መን ኢና ኣብ ላዕሊ ንስቕሎ? ምኽንያቱ እቶም ኣብ ላዕሊ ኮይኖም ዝፃወቱና ዘለዉ ምፅኣት እዮም። ካብ ኤርትራ ደቀባት ኣይኮኑን። እቶም ትሕቲኦም ዘለዉ ከዓ ንዓታቶም ድዳናገፁሎም፣ ኢትስ ኦኬ ዝብልዎም እዮም። ኦኬ፣ ሕጂ ንኣብነት፣ ኢሳያስ፣ እዚ ግዜያዊ ፕሬዚደንት ተባሂሉ ዝነበረ ግን፣ ኣይገደሾን። ንኩሉ ህዝቢ ረጋጊፁ ኮንቲኑ ቀፅል ኣሎ። ውግእ እንዳምፀ ኣብቲ ቦትኡ ኮፍ ኢሉ ዘሎ ርኢናዮ። ሌትሊ፣ ፅቡቅ ከም ኣነ ኢለኩም እየ እኮ፣ ከም ዘይኮነ ቅድሚ ሕጂ ተዛሪበ እየ። ዋላ ሓንቲ ክእለት ከም ደይብሉ። ኦኬ፣ ብጀካ ሂዝ ነርሲሲስቲክ ሽሙ ጥራሕ ክፅዋዕ ኣይግድሾን እዩ። መን እያ ናቱ ሴክሬታሪ ትፈልጡ ኢኹም? ሰበይቲ እያ። ኣነ ኢለ ኩሉ ቅድሚ ሕጂ ነጊረኩም ነይረ፣ ክንደይ ዓመት ዝሓለፈ ድሕሪ፣ ዕውት ሰብኣይ ሰበይቲ ኣላ። ንሳ ሴክርታሪ ናቱ እያ ነይራ። ኩሉ ምስጢር ናይ ኤርትራውያን ጽቡቅ ጌራ ትፈልጥ። ስጋብ ሕጂ ኣነ ዝመስለኒ ንሳ እያ ራን ትገብር ምስቶም ካልኦት ተሓጋጊዛ። እዚ ኩሉ ኤርትራዊ ክበልሓሉ ክፈልጥ ክኽእል ኣለዎ። ኦኬ፣ ምክንያቱ ናብ ሓደ ዝጽሉል ኢልካ ናብኡ ኣላጊብካ ክተፋኑ ኣይግባኣን። ብዝኾነ እዚኣ ሂበኩም ኣለኹ። ዋላ ስኻትኩም ተደይገብርኮ ደቂ ደቅኹም ከም ዝገብሮ፣ ደቂ ደቅና ከም ዝገብርዎ ነዚ ነገር ኣነ ጽቡቅ ገይረ ይፈልጥ እየ። ምክንያቱ ኢንፎርሜሽን ክተሓላለፍ ኣለዎ። ንሕማቅ ዘይኮነ ንውሉድ ወለዶ ሰላም ክነብር ተደኣ ኮይኑ ኤርትራዊ መሰረት ከነቕምጠሉ ክንክእል ኣለና። መሰረትካ እዚ ይብል። ኤኒወይ፣ ኦልሬዲ ክንደይ ግዜ ተዛሪበ ከይጀመርኩ። ኦኬ፣ ተደሚርና ንመን ጠቐመ ኢለ ከውፅእ እንደ ደቂ ነጋውስ ይፈትወኩም እየ፣ ይፈትወኩም እየ፣ ይፈትወኩም እየ። ከም ሎሚ ንዓኻትኩም ኣይጠዓመን፣ ከም ሎሚ ንዓኻትኩም መሬት ኣይጠጥሐን። ኦኬ፣ ዝተምሃረ ዝበዝሐ ኤርትራዊ ሕጂ ኣሎ። ከይትኣምኑ ምሁር የለን። ፈቃር ፈቃር ብክንደይ ዝሓለፈ ኤርትራዊ ኣሎ። ኦኬ፣ ሃፍታም ኣሎ። ኦኬ፣ ኣብቲ ዝለዓለ ቴክኖሎጂ ተመስገን ፈጣሪ፣ ተመስገን ኔቸር፣ ቴክኖሎጂ ኣለዎ ኣለና። ቀደም ብዙሕ ነገር እንዳተረኸበ ደይ ትሰምዑ። ሕጂ ግን ብቕፅበት እዩ ኤርትራዊ ድረዳዳእ ዘሎ። እቲ ዝጠዓመ ግዜ እዩ ክብለኩም እፈቱ። እፈትወኩም እየ፣ እፈትወኩም እየ። ሽግርና እንዳተወደአ እዩ ዝኸይድ ዘሎ። ቀረባ ግዜ፣ ቀረባ ግዜ ናትና መንገዲ ኣብ ኤርትራ ከም ዝርከብ ኣነ ኣረጋግፀልኩም ኣለኹ። ምክንያቱ ኤርትራዊ ነቂሑ ተሓቋቂፉ ኣሎ። ቀዳምነት ኤርትራዊ ሰብን ኤርትራ መሬትን ይብል ኣሎ። ኖት ኤርትራ መሬት፣ ኤርትራዊ ሰብ፣ ኤርትራዊ መሬት ካልኣይ እብል ኣሎ። እዚ ሰብ እንዳተረድኦ ከይዱ ኣሎ። ዋላ እቲ ቅርበት እዩ ኢለኩምኒ፣ ቅርበት ዋላ ኣታችመንት ቅርበት፣ ብዙሕ ቅርበት ዘለዎም ምስ ናይዚኦም ይግደፍ እንታይ እዩ ይግደፍ ደየለ ነገር ኤንቲቲ ወይ ከዓ ናይዚ ሓለፍቲ ሓላፊ ቅርበት ዝነበሮም ሕጂ ከማኒ እንዳረሓቑ ክርድኦም ጀሚሩ ኣሎ፣ ይቀትለሎም ከም ዘሎ። ብዝኾነ ሕጂ ኣብዚ ክስታይ ኣብዚ ቦርደይ ክምለስ። ኦኬ፣ ኣብዚ ጽልኢ የብሉን መራሕቲ እምበር። ኦኬ፣ ሕጂ ንኣብነት ተደሚርና ክበሃል ከሎ፣ ኦኬ፣ ሰብ ክኸይድ ክመፅእ ሰብ ሽግር የብሉን፣ እቲ ህዝቢ ሽግር የብሉን። ኣብቲ መራሕቲ ንምንታይ እቲ ሰብ ይጠፍእ? ነዚኦም መራሕቲ ክጥጣሐሎም መሬት ከምዚ ድረኣናዮ ዋላ ሕጂ ከማንሲ ንእሽተይ የሰክፈካ እዩ። ብዙሕ ነገራት ኣሎ፣ ግን ፃዕዳ ጨርቂን ባንዴሮም ሒዞም ተጋሩ ንኤርትራ ረፊጂ ሓትሎ ምሽ ኩሉ ግዜ ድመፅኦም ሽግር የብሎምን። ሕጂ ምናልባት ፍልይ ይብል ኸውን። እዚ ኩሉ ዝተምሃርናዮ ከዓ ከመይ ጌርና ነዚ ነገራት ዲል ንገብር ፈጣሪ ዝሃበና እዩ። ብድኾነ ሽግር እንተ ዝነብር ነይሩ ምስ ህዝቢ ንህዝቢ እዞም ሰባት እዚኣቶም ምኸዱ ዶ? ወይ ከዓ ኤርትራውያን ዶ ናብ ትግራይ ምስ ከዱ ወይ ናብ ኢትዮጵያ ምስ ከዱ? ኣይ ምስ ከዱን ነይሩ። ናብ ትግራይን ኢትዮጵያን ከመይ ይፈላለዮ? ኢኖ እዚ ኩሉ ፕሮፓጋንዳስ ክሰርሕ ጀሚሩ ኣሎ። ኩላ ኢትዮጵያ ኣብ ውሽጣ ብዙሕ ነገር ኣሎ። ናብቲ ዓዲ ኣምሓራ ናብቲ ካልኣት ማለት እንድዩ ናብ ትግራይ ዝኸዱ ኣሎ፣ ናብ ዓዲ ኣምሓራ ኦልዶ ኩሎም ኢትዮጵያውያን እዮም። ስጋብ ሕጂ ኣነ as far as I know ማለት እዩ። ኦኬ፣ ሕጂ እቲ ሰብሲ ሽግር የብሉን። እቲኦም መራሕቲ ንሕና ማልና ወማል መራሕቲ ጥራሕ እየ ክብለኩም መፅእ። ኦኬ፣ ግዜ ምድማር ዝተፈላለየ ስምዒታት ኣብ ሰብ ኣሕዲሩ፣ ነዚ ደኣ እዚ ኩሉ ዝጠፍአ። ሕጂ ግዜ ምድማር ዝተፈላለየ ስምዒት ኣቢሉ ብዙሓት መንእሰያት ንክንደይ ዓመታት ብደርጊ ተቀጥቂጡ እዩ። ደርጊ ክበሃሉ ከለዉ ንሕና ከምዚ ንብሎ ሕጂ ኣምሓራ፣ ዓጋመ፣ ኤርትራ ገለ ንብል። ግን ደርጊ ክበሃል ከሎ ኣብቲ ናይ ደርጊ ኩላቶም ዓሌት ነይሮም። ኦኬ፣ ተጋሩ ነይሮም፣ ኣምሓሩ ነይሮም፣ ኦሮሞ ነይሮም፣ ኩሎም ነይሮም። ንሕና ግን ቋንቋ ኣምሓርኛ ስለ ዝዛረቡ ዋላ እቶም ቋንቋ ኣደ ዝነበሮም ቋንቋም ገዲፎም ቋንቋ ኣምሓርኛ ስለ ዝዛረቡ ንሕና ኣምሓሩ ኢልና ኢና ንፅውዖም ነርና። ኣነ ክዓቢ ኣምሓራይ መፂኡ ክቐትለና ተጠንቀቑ። እዚ እዩ። እዚ ኩሉ ከሎ እዚ ከይተፃረየ ክንዲ ምንታይ ፖለቲክ ከመይ ይቀያይርዎ ንጥቕሞም ክትፈልጡ ኢለኩም እየ። ትማሊ ኢና ፅልኢ ዝነበርና፣ ብደም ንፋስ ዝነበርና፣ ሕጂ ከመይ ኣሎ? ኦኬ፣ ኢትስ ኦኬ። ንዓይ ብፍፁም ብፍፁም ሽግር የብለይ። ነለሊ ኣብዚ መን እዩ ዝጠፍእ ዘሎ? ደቂ ድኻ፣ ደቂ ሓረስታይ፣ ደቂ መሳኪን፣ ደቂ መራሕቲ ዘይኮኑ ደቂ ስዉኣት ንዖ ክብል ኢለ። ኦኬ፣ 30 ዓመት ዕድመ ወዲ ሰብ ኣብ ተጠንቀቕ ክነብር ዓገብ እዩ። 30 ዓመት፣ ኦኬ፣ ደቆም ተወሊዶም ኣምሂሮም ብደይ ሽግር ናይ ክዳን፣ ናይ መጽሓፍ፣ ናይ ምግቢ፣ ናይ ዋላ ሓደ ኣዕብዮሞም ኣለዉ። ቦታ ክሕዙ የዳልዎም ኣለዉ። ነቲ ወዲ ስውእ፣ ነቲ ወዲ ድኻ ግን ኣብ መከራን ኣብ ሽግርን ኣብ ምህዳምን ኣብፂሖሞ። ደገ የብፅሕዎም ነይሮም፣ ይሸጥዎም ነይሮም ስፔር ፓርት። እቲ 30 ዓመት መን ረቢሑ? ኣስተውዕል ወዲ ንጉስ፣ ደቂ ነጋውስ፣ ጓል ንጉስ፣ ኣስተውዕሊ፣ እንታይ ኢኺ ትኾኒ ዘለኺ? ኣነ ንገዛ ርእሰይ ከማን ከስተውዕል ኣለኒ። ኦኬ፣ ኮንቸስ ክንከውን ኣለና፣ ክንነቅሕ ክንክእል ኣለና። ድሕን ሓዊ የንድደና ኣሎ፣ ኖ፣ ሓዊ ክንነድድ የብልናን ክንብል ኣለና። ኣይነጣቕዕ ደይ ንፈልጦ። ኦኬ፣ ሕጂ እቶም ዓበይቲ ድበሃሉ ኣብ ኩሉ፣ ኦኬ፣ ደቆም ደቂ 30 ኢለኩም እየ፣ ኣብ ጽቡቕ ቦታ እግዚኣብሄር ተቢሉሎም እምበር ነገራት ይገላበጥ እዩ። ጽቡቕ ጌርካ ዘዕበኻዮ ቆልዓ ዜሮ ክኸይድ ይኽእል እዩ። ምኽንያቱ ንሕና ኣብዚ ንፈተነ ኢና መጺና ዘለና። እዚ ስለ ንርስዕ ብድኾነ ኣብቲ ናይ ስጋ እንዲና ክንዛረብ። ሕጂ እዚኣቶም ኣማዕቢሎሞም ኣለዉ፣ ኣምሂሮሞም ኣለዉ፣ ናታቶም ቦታ ክሕዙ። የ? እዚ ተዳልዩ እንዲ ደሎ፣ ነዚኣ ክጸድቕ ተደኣ ኮይና እንታይ ክገብሩ ኣለዎም? እዚ ዝገብርዎ ዘለዉ ሕጂ ክመጽእ እየ። እቶም ሓለፍቲ ኣብዚ 30 ዓመት ደቆም ኣምሂሮም ኣዳልዮሞም ኣለዉ። እዚ ዝበልኩኹም ሕጂ ደቂ ነጋውስ፣ ኦኬ፣ ደቂ ስውኣት ዓብዮም ከይሓቱ፣ ኦኬ፣ በንስቲ ተጓሪቶም ካብ ዓዶም ይወፁ ኣለዉ። ኦኬ፣ ደቂ ስውኣት መኣታን ከይሓቱ ንምንታይ እዮም ደቅና፣ ስድራ ቤትና መይቶም፣ ንምንታይ እዚ ኩሉ ጠፊኡ ከይበሃሉ፣ እዚ ዝመፅእ ስለ ዝነበረ ኣብ ፕላን፣ ኦኬ፣ ጓሪቶም ኣውፅዮሞም። ጓሪቶም ማለት ትግርኛ እያ። ሓፍ ኣቢሎም ከም ዝወፁ ገይሮሞም፣ ኣሕሪቖም፣ ቀጥቂጦም፣ ክፉእ እንዳርኣዩ፣ እንዳዳፋፍኡ፣ እንዳዳፋፍኡ፣ እንዳዳፋፍኡ ኣውፅዮሞም። ስጋብ ንኣሽቱ ብዕድመ ኣውፅዮሞም። This is fact። ኣይሕዝወልኩም ኣሎ፣ ኣይሕስወልኩምን ኣለኹ ደቂ ነጋውስ። መን እዮም ዝጠፍኡ? መን እዮም ዝጠፍኡ ዘለዉ? ደቂ ሓለፍቲ? ኖ፣ ኣንለስ ገለ ተደይ በዲሎም። ንመን ኣሚኖም እዮም ክሓቱ? ኮፍ ንምንታይ ደይበሉ? ድሕን ኢልና ንምንታይ ድጠፍኡ? ኮፍ ዘይብሉ ንመን ኣሚኖም? ኣብ እስር ቤት እንዳዳጎንዎ፣ ኦኬ፣ ሓላፊ ክህልወካ ኣለዎ። ገለ ነገር ክትገብር ድሕን ኮንካ ብጣዕሚ ድሕዝን እኮ እዩ ዓዲ ነጋውስ ከምኡ ክኸውን። ኤርትራ ከምኡ ክትከውን ብጣዕሚ፣ ብጣዕሚ ድሕዝን እዩ። ንመን ኣሚኖም ክሓቱ? ድሕን ክሓቱ ኸ ይኽእሉ ድዮም? ኦኬ፣ ምኽንያቱ ሕጂ ንኣብነት፣ እዞም ተኣሲሮም ዘለዉ፣ ምስጢር ከውፁ ዶ፣ ምስጢር ከቃልሑ ዶ፣ ምስ ኢትዮጵያ ዶ፣ ፓፓፓፓ ተባሂሉ። ሕጂ ንስኻትኩም ምስ ኢትዮጵያ ተሓቂፍኩም ኣለኹም፣ ሓንጎል ኣለኩም ዶ ይትሓቱ? እቶም ተጠቅዑ ዘለኹም እዚ መንግስቲ፣ ኦኬ፣ ሶኮል መንግስቲ፣ ኦኬ፣ ንምንታይ ዶ ይትሓቱ? መንግስቲ ናይ ወዲ መድሂን በራድ። ንምንታይ እቶም ናቱ በራዩ ደይትሓቱ? እዞም ኣሲርካዮም ዘለኻ ኣሕሊፎም ክብዋ ተባሂሉ ነይሩ። ኦኬ፣ ንመን እዮም ኣሕሊፎም ክብዋ? ንምሓራ ድዮም ነዞም ኢትዮጵያ ድዮም? ንስኻ ደኣ እንተኾንካ ሕጂ ምስ ኢትዮጵያ ኮንካ ኮሸምሸም ትብል ኣለኻ፣ ትሕጸ ኣለኻ። እ? ንምንታይ ደኣ ጋቢ ትሽለም ኣለኻ? ነርሲሲስቲክ ናትካ ሃይ ክኾነልካ ድዩ? ንዕኡ ማለት እየ ዝዛረብ ዘለኹ። ኦኬ፣ ኦኬ። እቶም ዘይወፁ ክጠፍኡ ኣለዉ። እቶም ዘይወፁ፣ እቶም ደፋፊኦም፣ ደፋፊኦም ደውፅዎም ወፂኦምሎም ኣለዉ። ምኽንያቱ ተባሂሉ እዩ፣ መሬት እዩ። ካብዚ ናይ ሃይለ ስላሴ እንድዩ መሬት እንጂ፣ ሰው ኣየስፈልገንም እንድዮም ዝብሉ ነይሮም። ይጥፋእ እዮም ዝብሉ ነይሮም። ኦኬ፣ እቶም ዘይወፁ ክጠፍኡ ኣለዎም ብውግእ ወይ ይሸጥዎም። ኦኬ፣ ብዙሕ ሰብ እዩ ሃሊቁ። ተመስገን ንቴክኖሎጂ ብዙሕ ነገራት ይወፅእ ኣሎ፣ ብዙሕ ነገር ዶኪመንት ተታሒዙ ኣሎ። ግን ሰብ ክነቅሕ ክኽእል ኣለዎ። ብዙሕ ከዓ ኣክሰስ ዘይብሉ ኣሎ ነቲ ቴክኖሎጂ። ኦኬ፣ ግን ብዙሓት ሰባት እቶም ክወፁ ዘይክእሉ ኣብ ውግእ ናይ ግድን ክፀምድዎም ኣለዎም። ናብ ውግእ ናይ ግድን ክፀምድዎም። ኤርትራዊ ከዓ ካብ ከብዱ ካብ መዓንጡ እዩ ንዓዱ ዝከላኸል። ናይ ግድን እዩ። ናይ ናይ ግድን እዩ። ጸላኢ መጸካ ኣሎ ክበሃል ከሎ ናይ ግድን እዩ ጠጠው ኢሎም ከብሉ። ድሃድምሉ ምኽንያት የለን። ዓዶም እንድዩ። እዚኦም ክረኣዩን ክእለዩን ኣለዎም። እዚ ጅግንነት እዚ ኣብ ጽቡቕ ክወድቕ ኣለዎ፣ ምሽ ኣብዚኦም ናይ ጽሉላት መራሕቲ ካበይ መጺኦም ዘይተፈለጡ። Anyway፣ ውግእ ህይወት እዩ ዝወስድ። ውግእ ህይወት፣ ህይወት መዳርግቲ የብላን። ኣነ ብዛዕባ ሰብ ከመይ ገይሩ ይፍጠር ኣነ ነጊረኩም ነይረ እየ። ነቶም ደቆም ዘይምህርዎም ግን ጌም ኦቨር፣ ነቶም ደቆም ዘይሞትዎም ግን ጌም ኦቨር ኢሉና ወዲ መድሂን በራድ። ጌም ኦቨር ኢሉና። መን እያ ሰበይቱ ድያ ኢላቶ ጌም ኦቨር? ተወዲኡ እዩ ሕጂ። ሕጂ እሱ ደቁ መይቶሞ ነይሮም ትትኸውን ጌም ኮይኑ ኣይምስተሰምዖን። ኦልዶ ናርሲሲስቲክ እዩ፣ ጥዕና የብሉን፣ ግን ጌም ኦቨር ኣይምስበለን ነይሩ። ኤኒወይ፣ እቲ ጌም ድሓን ድሓን፣ እቲ ጌም እሞ ንግደፎ። ግን በቲ ሰብ ኩሉ ዝፈልጦ ሽግራት ነይሩ። ተዓፂና ነይርና ን30 ዓመት፣ ሕጂ ፈቲሕናዮ። ምስ ኢትዮጵያ እዚ ብልፅግና ተፋቂርና ኣለና፣ ጌም ኦቨር። ኖ ኖ ኖ ኖ ኖ፣ ሓድሽ ኣፍ ደገ ተኸፊቱ ኣሎ ናይ ውግእ። እዚ ክትፈልጥዎ ዘለኩም ደቂ ነጋውስ፣ ኣብዚ ከይንፅመድ፣ ኣብዚ እንታይ ይበሃል ኣይንኾን። ሕጂ ጌም ኦቨር ኢሉ፣ ጌም ኦቨር ውግእ እዩ ነይሩ። ጌም ከም ዝነበረ ግን ነጊሩኩም። ንዓይ ኤርትራውያን ክጠፍኡ ጌም ኣይኮነን። ንዓኹም ደቂ ነጋውስ ኤርትራውያን ክጠፍኡ ኣይመስለንን ጌም። ጌም ከም ዘይኮነ ኣነ ብህይወተይ ይሓልፍ። ንዓታቶም ግን ጌም እዩ ነይሩ። ጌም ኦቨር ኢሎም። ምክንያቱ ዓባይ ትግራይ ድዮም ዝደልዩ ነይሮም? ዓባይ ኢትዮጵያ ድዮም ዝደልዩ ነይሮም? ኣብዚ እቲ ጌም ኤርትራዊ ምስኪናይ ደይፈለጦ። ዌክ ኣፕ ኤርትራዊ፣ ዌክ ኣፕ። ኣነ ምሽ ኣዜብ ሽሚ፣ ኣነ ኣዜብ ዕብዮ ይበሃል። ኦኬ፣ ዝተደጋገመ ሓሶት ሓቂ የምስል። ንዓይ ድሕን ተደጋጊሞም ኣዜብ ኣይኮንኩን፣ ኣዜብ ኣይኮንኩን፣ ኣዜብ ኣይኮንኩን፣ ኣዜብ ኣይኮንኩን፣ ኣዜብ ኣይኮንኩን፣ ዋ ኣዜብ ኣይኮንኩን ድየ ኢለ ከጣይቕ ናይ ግድን እዩ። ምክንያቱ ስለ ትጽሎ፣ ስለ ንጻላሎ። ጽኒሕ ኢሎም ኤርትራውያን ኣይኮንኩምን እኳ ብለና ኣለዉ። እንታይ ቅድሚ ዎር ውግእ ምምፅኡ ኤርትራ ህዝባን መሬታን ነይሩ እዩ። ንኽንደይ ንኣሽሓት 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 ዓመታት መምሃራን ናይ ዓለም እዮም ነይሮም። ካብቶም ዓበይቲ ንዓለም ቁፅሪ ድዩ፣ ሕሳብ ድዩ፣ ኣልፋቤት ድዩ፣ ካልቸር ድዩ፣ ብዙሕ ነገር ዝሃቡ እዮም ኣቦሓጎታተይ። ኣቦሓጎታትኩም ደቂ ነጋውስ። ሪድ፣ ተምሃሩ፣ ትምህርቲ ፅቡቅ እዩ። ምክንያቱ ከተንብብ ትኽእል፣ ክትፈልጥ ትኽእል፣ መን ምዃንካ ትፈልጥ። ሽዑ ዝኾነ እንታይ ይበሃል ኣይፃወተልካን። ሕጂ ናይ 30 ዓመት ተማሂሩ ኢሉ ሰብሲ ታሪክ ናይ ወዲ ሰብ ክቀያይር? ኖ ወይ፣ ኖ ወይ። ደቂ ነጋውስ ንበራበር። ኦኬ፣ ሶ እዚኣ እታ ናይ ክስታይ እንድያ፣ ናይ ጌም ኦቨር። ጌም ኦቨር ፀወታ ሾኪ ወይ ከዓ ገለ ነገር ባሊና ባሊቃ ፉትቦል ክትፃወት። ሕጂ ናይ ፉትቦል ሰዓት ኣሎ። ክትፃወት ከለኻ ጥራሕ ኢኻ ጌም ኦቨር ትብል። ዋላ ፉትቦል ከማን ሕጂ መዓት ሰባት ዋዕ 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 በሃል ኣሎ። ክንዲ ምንታይ ሓንጎል ናይ መብዛሕትኡ ሰብ ታሕቲ ኣሎ። ኣብዚ እዩ ብዙሕ ስራሕ ዝሰርሕ ዘሎ ዓለም። ኦኬ፣ ሕጂ ኩዕሶ ፀወታ ምሽ ኣሎ። እታ ኩዕሶ ሓንቲ ከባብ እያ። ኣነ ሓቂ ዘረባ ብዙሕ ሰብ ይርኢ ነይረ። ስጋ ሓደ ግዜ ከማን ነጢረ ርእሰይ ታሪመ ኣለኹ። ካሜሮን ክፃወቱ ከለዉ ቀደም። ኦኬ፣ ኩዕሶ ብጣዕሚ እፈቱ እየ። ኣነ ንገዛ ርእሰይ ብጣዕሚ ስፖርቲቮ እየ ነይረ። ንእሽተይ ከለኹ እፈቱ እየ፣ ኣክቲቭ ፐርሰን እየ። ብዝኾነ ግን ብዙሓት ሰባት ኮፍ ኢሎም፣ ኦኬ፣ ንፅቡቅ ስኪል ኣፀዋውታ ደሎ ብእግሮም ነታ ኩዕሶ እዮም ኣብቲ ብፅሕዋ፣ ኣብቲ ብፅሕዋ፣ ኣብቲ ብፅሕዋ፣ ዳሕራይ ጎል። ኦኬ፣ ምስ ተሰዓሩ ከዓ ጌም ኦቨር። እዚ ፀወታ እዩ። ኣብዚ ዋላ ሓንቲ ትርጉም ኣይትረኽበሉን ኢኻ። እቲ ሰብ ኣሽሓት እዩ ዝኸፈል። እቲ ተፃዋታይ ኩዕሶ ኣሽሓት። ማለትሲ ዓለምሲ ኮንቱ ጥራሕ ዘይኮነሲ ኢሉዥን ሰብ ዝሰርሓ ከም ዝኾነት የርእየካ። ኣብዚ ከማን ክትርእዩ ትኽእሉ። ሓንቲ ኩዕሶሲ ካብቲ ትኸይድ ኣብቲ ትመፅእ፣ ሰብ ከዓ ከምዚ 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 ዝብል ኩሉ ፅቡቅ እንዲ መዘናግዒ። ግንሲ እሱታት እዩ ጌም ተበልካ። ህይወት መፂ ቅንጠስ ከሎ ጌም ኦቨር ኣይበሃልን እዩ። ነስተውዕል፣ ነስተውዕል ደቂ ነጋውስ። ኦኬ፣ ንዑ ንምባል እዩ። ኦኬ፣ እቲ ዝደልዮ ወዲ መድሂን በራድ ምስታ ሰበይቱ፣ ኣነ 100 ካብ 100 ክብል እኽእል እየ፣ ሰበይቱ እያ ኣጃስት ትገብሮ። ኦኬ፣ እቲ ዝደልዮ ኮይኑሉ ጸላእቲ ፈጢሩ ኣሎ፣ ከም በዓል ሱዳን፣ ግብፂ፣ ወያኔ። ኦኬ፣ ሕጂ ካብ ቀደሙ ምስ ወያኔ ኣነ ምስኦም ፍቅሪ የብለይ፣ ዋላ እንታይ ባህሊ የብለይ፣ ጃንዳ ወያነ እንደበለ ብዙሕ እንዲ ዝዛረብ ነቲ ሰብ ግን፣ ኦኬ፣ ሕማቕ ነገር ኣብ ርእሱ። እሶም ከማን ኣይሓመቑን፣ እሳቶም ከዓኒ ክልተ ኣንጻር እንድዮም። ኦኬ፣ ጉዳይ ኣለዎም፣ ክልተ ኣንጻር እዮም። እዚኦም ኣንጻር ነቲ ህዝቢ ግን ሕምስ ምስ ኣቢሎሞ፣ ትሕቲ ዜሮ ትሪፎሞ፣ ትሕቲ ዜሮ። ሓጢኣት እዩ። እዚኣቶም ጥዑያት ክኾኑ ኣይክእሉን እዮም። ኦኬ፣ ሕጂ ንኣብነት፣ ኦኬ፣ ኣብ ናይ ትግራይ፣ ኣነ ብኡታት ክዛረብ ኣይደልን እየ፣ ግን ንእሽተይ ክዛረብ እየ። ሕጂ ኣብ ናይ ትግራይ እቶም ንኢትዮጵያ ዘካይድዋ ዝነበሩ ካብቲ ኩሉ ህዝቢ ብርህ ኢሎም እዮም ዝረኣዩ። ሕጂ ስታር ክትብሎም ትኽእል ኢኻ። ስታር እዮም ከዓ ፈቲና ጸሊእና ነይሮም ነቶም ሰባት። ንዓና ዋላ ተደይኮኑ ነቲ ህዝቢ ዋላ ይጽልእዎ፣ ግን ስታር እዮም፣ በሪሆም ዝረኣዩ እዮም። እሶም ክወድቁ ከለዉ ብዙሕ ነገራት ኣሎ ኣብኡ። ኤኒወይ፣ ኦኬ፣ ሕጂ ኣነ ኣብኡ ክኸይድ ኣይደልን እየ፣ ግን፣ ኦኬ፣ ሕጂ እዚኣቶም እዮም ኣነ እየ ድበርህ፣ ኣነ እየ ድበርህ እንዲ ደሎ። ኣብዚኦም ንሕና ወማልና፣ ንሕና እኮ የለና። ንሕና ንምንታይ ክንበርህ ብሓንሳብ ደይ ንፍትን? ማለት ኣነ ሕጂ ንኤርትራውያን እየ ክዛረብ ዘለኒ መስለኒ። ደቂ ነጋውስ፣ ንሕና ንምንታይ ደይ ንበርህ ኩልና ብሓንሳብ? ዓድና ሃፍታም እንድዩ። ኩሉ ነገር በሊሕ ህርኩት ሰብ እንድዩ። ነዚኦም ንምንታይ ኣልጊስና፣ ንምንታይ ሕጊ ይገበር ዓድና ንእቶ ንለውጥ ዓድና ኢልና ደይ ንዛረብ? ዋይ፣ እንታይ ጠጠው የብለና? ፈሊጥና የለና መን ምዃኑ። ኣብኡ ሓንቲ ለይቲ ክሓድር ከማን ኣይግባእን። Anyway, I'm shouting፣ ዓው በሉ ስለ ትብሉኒ፣ I'm very passionate ከኣ ኣብ ናይ ዓደይ ነገር። ብድኾነ ኣበይ በፂሐ ኣለኹ? I don't understand። እዚ ኩሉ ኤርትራዊ፣ ኦኬ፣ ኩሉ ከይወዳደሮ፣ ኦኬ፣ ኣበይ ዘለኹ? መን እዩ ከምዚ ጸወታታት? እዚኣ ናይ ናርሲሲስቲክ ኣይገበርኳን። ኖ፣ ኖ፣ ኖ። ብዙሕ ብርእሰይ ይዛረብ ኣለኹ። ኦኬ፣ እቲ ዝደለናዮ ኮይኑ ኣሎ። ኦኬ፣ እቲ ዝደለናዮ ኮይኑ ኣሎ። ሕጂ እሱ ዝደሊ ናርሲሲስቲክ እዩ። ሽም እዩ ዝደሊ። ኦራይት? ሽም ክፍለጥ እዩ። ናርሲሲስቲክ ኣነ ክሰርሓልኩም እየ፣ በጃኻትኩም ረእይዋ እንታይ ዓይነት ሰባት ከም ዘለዉ ኣብኡ ኩሉ ክትረኽብዎ ኢኹም። ቅድሚ ሕጂ ሰሪሐ እየ ነይረ፣ ግን ብዝያዳ ክሰርሖ እየ ሕጂ እንደገና። ኦኬ፣ ስለዚ እሱ ዝደሊ ሽሙ ክፅዋዕ እኒሄ ኣለኹም፣ ኣነ ከማን ዝፅውዖ ኣለኹ። ሽሙ ክፅዋዕ ክፍለጥ ከምኡ እዮም ዝደልዩ፣ ከምኡ እዮም ዝደልዩ። ኩልና ኣለና እንድዩ። ኦኬ፣ ግን ብዙሕ ድሕን ኣብቲ ድበዝሐ ከይዱ ኣነ ክገልፆ እየ፣ ክሰርሐ እየ። ድበዝሐ ድሕን ከይዱ ግን ከምኡ ኢኻ ትኸውን። ኻላስ ኣይግድሸካን እዩ ናይ ኩሉ ኣነ እየ፣ ኣነ እየ፣ ኣነ እየ። ዝዓረቐ ንጉስ ከማን ነጊረኩም ነይረ። ዝዓረቐ ንጉስ ርኢኹማ ትኾን ተስፋ ገብር። ብዝኾነ፣ ኦኬ፣ ሕጂ እዚ ናርሲሲስቲክ ስለ ዝኾነ፣ ወያነ እኮ ናይ ቀደም ጸላእቱ እዮም፣ መጻላእቱ ማለት መታፋንንቲ። ሕጂ ግብፅን ሱዳንን ቢንጎ፣ እዚ ቢንጎ ዝበሃል ፈጢሩ ኣሎ። እዚ ኢሳያስ ጥራሕ እዩ ዝኽእሎም። ኦኬ፣ እታ ድደልያ ንሳ እዚኣ ሰጊረያ ጸኒሐ። ኢሳያስ ጥራሕ እዩ ዝኽእሎም፣ ዋላ ቴሌፎነይ ትድውል ኣላ፣ እንኳዕ ኣብዚ ነበረት። ኢሳያስ ጥራሕ እዩ ዝኽእሎም፣ ዋላ ሓደ፣ ዋላ ወዱ ይምጻእ ክበሃል ጀሚሩ ኣሎ። ቢንጎ፣ እሳ እዩ ዝደሊ። ርኢኻ፣ እቲ ሳይኪ ናይ ኤርትራዊ እፈልጦ እዩ። ምኽንያቱ ፈልጦም እዩ። ኣቦታቶም በብሓደ ኣብ ጅቡ እትይዎም እዩ። ቀጥቂጡ፣ ቀቲሉ፣ ኣባሳቢሶም እዩ። ሳይኪ ናቶም፣ እሱን ትም ናቶም ግሩፖ ይፈልጥዎ እዮም። ሕጂ ንሱ ድሕን ክሰርር ክጸንሕ ድሕን ኮይኑ፣ ኦኬ፣ ገለ ነገር ክፈጥር ኣሎ። ፈጢሩ፣ ኦ፣ እዚ ጥራሕ እዩ ነዚኦም ድኽእሎም፣ እ? ትግራዋይ ጥራሕ እዩ ንትግራይ፣ ከምኡ ይበሃል ኣሎ። ትግራዋይ ጥራሕ እዩ ንትግራዋይ ዝኽእሎ፣ ዋላ ወዱ ይምጻእ። ረኣይ እቲ ጽልኢ እንታይ ይፈጥር? እቲ ሕርቃን። ምኽንያቱ ብዙሕ ሕማቕ ነገር ይግበር ኣሎ። ናይ ግድን ኢኹም ስምዒታት ክህልወካ። ግን ንሰይጣን ኣይትሃቦ ስልጣን ትብሉ ኢኹም ንስኻትኩም። ንሰይጣን ኣይንሃቦ ስልጣን፣ ክንጥንቀቕ ክንክእል ኣለና። ዋይ ወዲ ድመጽእ እንደገና ከምኡ ክገብሩና? ንምንታይ ደቅና ደይመጹ? ንምንታይ እቲ ኤርትራዊ ሕልና ዘለዎ ደይመጽእ ካብ ናርሲሲስቲክ፣ ውላድ ናይ ናርሲሲስቲክ? ተባራበሩ። በላሕቲ ኣየምስለኩምን እዩ። ጽልኢ ብጽልኢ ክትኣልይዎ፣ ጽልኢ ብጽልኢ፣ ኖ፣ ኖ፣ ጽቡቕ ኣይኮነን። እዚ ኣየድልየናን እዩ፣ ኣይንሓብሮን ኢና ክንብል እዩ ዝግባእ መስለኒ። ኣነ ነዚ ምስ ሰማዕኩ ብጣዕሚ ሾክ ኢለ። ዋት? እዚ ሰብኣይ ክንደይ ዓመት ረሚስዋ ንኤርትራ፣ ዜሮ ኣንቂጽዋ ሲ፣ እንደገና ከዓኒ ውላዱ መጺኡ። ኖ፣ ኖ። ኣነ ድሕን ኮይነ፣ እቶም ጉሩቦ ኩላቶም ኣብ ፍርዲ ክቐርቡ ክኽእሉ ኣለዎም። God help me, I'll be there. Anyway, እቲ ዝደለናዮ ኮይኑልና ጸላእቲ ፈጢርና። እቲ ዝደለይዎ ፈጢሮም ኣለዉ። ሕጂ እንደገና ኮንቲኑ ጽልኢ። ንሕና ኣነ ከምኡ ይደሊኒ፣ ኣነ ጽልኢ ይደሊኒ። ኣነ ሰብ ሓሪሱ ተማሂሩ ክነብር ኣብ ዓዲ እየ ዝደሊ፣ ከም ድልየቱ ክኣቱ ክወፅእ። ኣነ ይደሊኒ ምስዚኣቶም ክንተፋነን በቲ ናይ ሓለፍቲ ማለት እዩ። ኣበይ ኣሎ እሞ እዚ ኖት ገይረ ኣለኹ ከማን ኣብዚ በዛ ኖተይ ክዛረብ እየ። እዛ ቴሌፎን ካን ሓንጎል ይሰርቃትኒ። ሽድ ፑት ኦፍ ክገብራ ነይሩኒ፣ ጁሊ ኦፍ ክገብሮ እየ። ኦኬ፣ ለውጢ ክፍጠር ኣይደልዩን እዮም እዞም ሰባት እዚኣቶም። ለውጢ ክፍጠር ኣይደልዩን እዮም። The same thing ኩሉ ግዜ ቀጻሊ ቀጻሊ። እዚኣ ነገር ኣብ ዓለም ፍልጥቲ እያ። ኦኬ፣ ኣነ ድደለኻዮ ደምፃእካ ሂበ ድሕን ሰዲደካ ኣይትምለሰንን ኢኻ። ከመላልሰካ ክኽእል ኣለኒ ድሕን ኩሉ ግዜ ክትመላለሰኒ ድሕን ኮንካ ጎደሎ ጎደሎ ክበካ ኣለኒ ወይ ገለ ነገር ክፈትሓልካ ክኽእል ኣለኒ። ዓለም ከምኡ እያ ትሰርሕ። ዓቢ ነገር ኣይኮነን እዚ። ፕሊስ ክትፈልጥዎ ክትክእሉ ኣለኩም ደቂ ነጋውስ። ኦኬ፣ ለውጢ፣ ኦኬ፣ ለውጢ ከይፍጠር ክፍጠር ኣይደልዩን እዮም። ከምዚ ዝበልኩኹም እዩ። ለውጢ ድሕን ተፈጢሩ ተወዲኡ ማለት እንድዩ። ኦኬ፣ ኣይደልዩን እዮም ግዜ። ኦኬ፣ ግን ግዜ ኣይሓገዞም፣ ግን ግዜ ኣይሓገዞምን። ቴክኖሎጂ ስለ ዝመፀ ኩሉ ምስጢራቶም ይቃላሕ ኣሎ ቀልጢፉ። ኣብ ኤርትራ ተረኸበት ዋላ ኣብ ኢትዮጵያ ተረኸበት፣ ኣብ ሱዳን፣ ሶማል፣ ግብፂ፣ ዋላ ኣብ ኣሜሪካ፣ ወሬቨር፣ ቀልጢፍካ ኣብ ኢድካ ትረኽባ። ቴክኖሎጂ ሕጂ ክሕሱ ክሰርቁ ኣይከኣሉን። ንሕና ኮንትሮል ክንገብሮ ክኢልና ኣለና ማለት እዩ። እቲ ናትና ነገር፣ እቲ ናይ ኤርትራ ነገር ካብ ኣብ ሓደ ጉሩቦ ጥራሕ ኮንትሮል ዝገብርዎ ነበሩ፣ ሕጂ ተወዲኣ ተወዲኣ። I don't know why ፀኒሕና፣ ንምንታይ ተዳናጊና? ምክንያቱ እዚ ዝኸውን ዘሎ ሰብ ክፈላለ ማእታን ከም መንፊት። እግዚኣብሔር ኣምላኽ ይፈልጥ እዩ እንታይ ይገብር። ብዝኾነ ኣብዚ እንታይ ይብል ኣለኹ? ኦኬ፣ ሕጂ እዚ ኣብ ናታቶም ውግእ ኣይንእቶ። ምክንያቱ እንታይ ኢለ ኣብዚ ፅሒፈ? ስድርኡ፣ ኦኬ፣ ሕነ ዘፋርዮ ይደልዩ ዘሎ። ስድርኡ ናብ ኤርትራ ክመፁ ከለዉ ኣጓዮሞም እዮም መፅዮም። ኦኬ፣ ኣብ ቀደም ከዓኒ፣ ኦኬ፣ ዓይኒ ብዓይኒ ስኒ ብስኒ እያ። ዓይንኻ ድሕና ኣውፅእካ ዓይኒ ተውፀኒ፣ ስንኻ ተሴርካ ስኒ ተውፀኒ። ከምኡ እዮም ከዓ ንሳቶም። ንሕና ብጓል ብማል ብገለ ጌርና ኢና ነዳቅሶ። ተፈላለና ህዝቢ ኢና። ፈቲኹም ፀሊእኩም ተፈላለና ህዝቢ ኢና። ኦኬ፣ ንሕና ኣነ ከነግረኩም ኣቦታትና ብጣዕሚ ኣድቫንስድ እዮም፣ ይፈልጡ እዮም ንምንታይ እንታይ ኮይኑ። ኦኬ፣ ፅቡቅ ገይሮም ሰትል ዝገብርዎ እዮም። ኣብዚ ናይ እዚኣቶም ግን ነርሲሲስቲክ ድሕን ኮንካ፣ ብሕልፊ ሓንቲ ነገር ድሕን ተዛሪብካዮም ፈትፊቶም ኣይድቁሱን እዮም። 24 ሰዓት ከመይ ገይሮም ንዓኻ ከም ደውድቑኻ። ወሊዶም ከዓ ከምኡ ዓሌት ስለ ዝኾኑ እዮም ከዓ። ኡፍ፣ እዚኣ ካንድለይሲ ኩሉ ግዜ እንዳረገፅኳ። ብድኾነ እዚ ሓንቲ ክንሰርሓላ ዘለና ማለት እዩ። ካብ ዓባይ ትግራይ፣ ኦኬ፣ ዓባይ ትግራይ ሓሳባት ዘለዎም ጉሩብ ኣለዉ። ዓባይ ኢትዮጵያ፣ ዓባይ ኢትዮጵያ ድያ ደላ? ንዓኻትኩም ሆምወርክ ገዲፈልኩም ኣለኹ። What is going on? The guy፣ እቲ ሰብኣይ ሓደ ዜሮ እዩ። ብዙሕ ነገር ይገላበጥ ኣሎ። ዓባይ ኢትዮጵያ ድያ ደላ? እቲ ባእሲ ንዓና ዘይርዳእና ደሎስ ኣብ ዓባይ ትግራይን ኣብ ዓባይ ኢትዮጵያ ድዩ ዘሎ? ዓባይ ኢትዮጵያ ድያ ኸ ኮይና ዘላ ዋላ ዓባይ ትግራይ? Who is running who? ንዓኻትኩም ሆምወርክ ገዲፈልኩም ኣለኹ። ኦኬ፣ ኦኬ፣ ሕጂ ንሕና ዝደለናዮ እዩ ዝኸውን ዝብለኩም። እንታይ ኢና ንደሊ? ኤርትራውያን ኣበይ ኣለኹም? ተስኡ፣ ኩሉ ሰብ ክስዕበኩም እዩ። ኣብ ውሽጢ ዘሎ ንዓና ኣብ ደገ እንታይ ክንገብር እዮም ዝርእዩ ዘሎ። ምክንያቱ ይፈልጡ እዮም ክንዲ ምንታይ ተጨማሊዑ ከም ዘሎ። ዝያዳ ኣክሰስ ኣለዎም ንሳቶም ካባና ንላዕሊ፣ ዝያዳ ኣክሰስ ኣለዎም። መን መን እንታይ ይገብር ኣሎ ፅቡቅ ገይሮም ይፈልጡ እዮም። ግን ይዓፁ ኣፎም፣ ምክንያቱ ኣብ ውሽጦም መዓት ፍሪክሽናት፣ መዓት ዘይመተኣማመንን ኮራኹር ስለ ዘእተወሎም። ሕጂ ግን ክፈላለ ክኽእል ኣለዎ፣ ሰብ ክፋለጥ ክኽእል ኣለዎ። እቲ ሓንቲ እንታይ ትብል? መን የካይዶ፣ መን የካይድ ኣሎ ኤርትራ? እዛ ሕጂ ዝበልኩኹም እያ ደቂ ነጋውስ፣ ነዚኣ ክውድኣ። ኦኬ፣ ቴክኖሎጂ ተጠቂምና፣ ቴክኖሎጂ ተጠቂምና፣ ቴክኖሎጂ ተቀሚና ኣሎ፣ ጠቂሙና። እንታይ እዚ ጠ እዚ ተ ኣይኮነን፣ ትግርኛ። ጠቂሙና ኣሎ፣ ግን እቲ ለውጢ ንውሉድ ወለዶ ንኽኸውን እንታይ ዓይነት ኢና? ነቶም ውሉድ ውሉድ ሲ እንታይ ዓይነት ኢና? ጋሕማጥ ናብራ ዲና ገዲፍናሎም ክንከይድ ዋላ ኣጻፊፍናሎም ክንከይድ? ኣጻፊፍናሎም ክንከይድ ኣለና። ኦኬ፣ ምኽንያቱ እቲ ናይ ቀደም ጀነሬሽን እንዳሓለፈ ስለ ዝኸይድ ዘሎ፣ ነዚኦም ሓደሽቲ ጀነሬሽን ከታልልዎም ይኽእሉ እዮም ብሓሶት። ሓቂ ክንነግሮም ክንክእል ኣለና። ምኽንያቱ ኩሉ ሰብ ክዛረብ ክኽእል ከሎ ሪፌር ክገብር ኣለዎ ካብ ቀደም። ካብ ሕጂ ክጅምር የብሉን። ኖ፣ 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 ኖ። ካብ ሕጂ ኖ። ካብቲ መጀመርታ ኤርትራ ክወፁ ከለዉ ንዓዶም ናፃ ከውፁ ካብኡ ሰብ ክጅምር ክኽእል ኣለዎ። ኩሉ ነገር ክሊር ክኸውን ማለት እቲ ካልእ ዝኣተወ ተወሳኺ ከም ዝኾነ ሰብ ክፈልጥ ክኽእል ኣለዎ። ኦኬ፣ ኣበይ ኣለኹ? ኦኬ፣ እዚ ምስ ንገብር፣ ኦኬ፣ ርእሰ ተኣማመንነት የጥሪ እቲ ህዝቢ። እቲ ህዝቢ፣ እቲ መንእሰይ ርእሰ ተኣማመንነት ዘጥርየሉ መንገዲ ክርከብ ክኽእል ኣለዎ። እቶም ደም ዝለመዱ ከዓኒ ናይ ግድን ክብሉ እዮም፣ "ኦ፣ እዚኦም ተባራቢሮም እባ ፀወታ እዩ፣ ጌም እኮ ኢልኩም እዩ።" ኦኬ፣ ፀወታ እዩ። ድሕን ንስኻ ነብስኻ ተኣማሚንካ ሓሕ ኢልካ ሓሕ ንኸይብሉ ግን ሓደ እዮም። ኦኬ፣ ሓሕ ከይብል ኤርትራዊ ግን ፌሚናይዝ፣ ኣነ ነጊረኩም እየ ቅድሚ ሕጂ፣ ፌሚናይዚንግ ዘ ብላክ ማን ዝበሃል ነገር ኣሎ። ሰብኣይ ጸሊም ሰበይቲ ክትገብሮ ክትክእል ኣለካ፣ ማኣታን ሓሕ ከይብለላ ነድዩ ነታ ትበኪ ዘላ ሓፍቱን ነቲ ቆልዓን። እዚ ተሰሪሕሉ እዩ፣ እመኑኒ፣ ተሰሪሕሉ እዩ። ኣነ ተዛሪበሉ እየ። እንደገና እየ ዝደጋግም ዘለኹ። ሕጂ ርእሰ ተኣማመነት ኤርትራዊ ክህልዎ፣ ዋትኤቨር፣ ብዋትኤቨር ፕሮብሌም ይሕለፍ፣ ዘይቅየር ነገር የለን። ኩሉ ኣብ ርእሲ እዩ። ኦኬ፣ እዚ ኻ ክንሰርሓሉ ኢና፣ ሽግር ኣይኮነን። እቶም ደም ዝፈትዉ፣ ጽሉላት፣ ሳይኮፓት፣ ነርሲሲስቲክ፣ ሕማቕ እምበር ጽቡቕ ፍቕሪ ዘይብሎም፣ ሕልና ዘይብሎም ሰባት ክርሕቁ ተደኣ ኮይኖም፣ እቶም ጥዑያት ሰባት ሬዝ ገይሮም ክወፁ ክኽእሉ ኣለዎም። ኦኬ፣ ሓፍ ኢሎም ክወፁ ክኽእሉ ኣለዎም። ምኽንያቱ ኣብ ሃይ ቫይብሬሽን፣ ኣብ ፍቕሪ ኢለኩም እየ፣ ሕማቕ ነገር ጠጠው ስለ ዘይብል። ኦኬ፣ የለን፣ ኣይወስደካን እዩ። እቲ ቦታ ናይ ፍቕሪ ሃይ ስለ ዝኾነ፣ እቲ ሕማቕ ኣብኡ ከሎ እዩ ዝርሕቕ፣ ቫኒሽ እዩ ዝገብር። እዚ ክንሰርሐሉ ክንክእል ኣለና። ኦኬ፣ እዚ ግን ናይ ገዛ ስራሕና ከነጣልል ይግባእ። መን እዩ ዝፃወት ዘሎ? መን እዩ ዝፃወት ዘሎ? ንምንታይ ይፃወት ኣሎ? ኣነ ነጊረኩም እየ። እታ ፀወታ ጌም እንድያ፣ ንዓታቶም ሓቂ እዩ። ኦኬ፣ ኣነ ከማን ኣብ ቦትኡ ነይረ ትኾን ድሕን ንስድራይ ዘጥፉለይ የጥፍእ። ኦኬ፣ ድሕን ብሕልፊ መዓት ኣጓጉዝ ኣለውኒ ድበልክዎም ዝገብሩለይ፣ ዋይ ኖት? እዚ ሲሰ ጌም ኢልኩም እዩ። እዚ ዓለም ከዓ ንምምሃር እዩ። ካብዚ እንታይ ተማሂርና? እንታይ ዝሕሸና? ኣብ ኢድና ከሎ ሂብናዮ። ሕጂ ክሌም ንግበሮ። ጽዩቅ ኣቢልዎ ገድሊ ናይ ኤርትራ። Let's claim it። ከምዝን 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 ኢሎም ወፂኦም፣ ከምዝን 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 ኣብ ውሽጡ ተረኺቡ፣ ሕጂ ከምዚ ኮይኑ፣ ወይ ናትና እዩ ክንብል ክንክእል ኣለና። ኦኬ፣ ናይ ሕጂ ሓቂ ዝመስል ሓቂ ከይኸውን ይኽእል እዩ። ናይ ሕጂ ሓቂ ዝመስለና ሓቂ ዘይኮነ ክኸውን ይኽእል እዩ። ሶ ንጠንቀቅ እንታይ ንብል፣ ጥራሕ እቲ ዝግበር ዘሎ ጥራሕ እምበር ይመስለና ኣይንበል። ዋላ እቲ ዝበሉና ከማነይ ሓቂ ይኮነን። ንዓታቶም ሓቂ ተኾነ ንዓና ሓቂ ክኸውን ኣይክእልን እዩ። ዋላ እዚ ኣነ ዝብለኩም ዘለኹ፣ ኣነ ንዓይ ከምኡ ኮይኑ እዩ ዝረኣየኒ ዘሎ። I don't know ንዓኹም ከምኡ ዝረኣየኩም ድሕን ኮይኑ ደቂ ነጋውስ። ኦኬ፣ ኦኬ፣ እንታይ ኢለ? እዚ ግን ናይ ገዛ ርእስና ኢለ እንደ ናይ ሕጂ ሓቂ ዝመስለና ሓቂ ከይኸውን ይኽእል እዩ። ስለዚ ብዝከኣለና መጠን ሞት ጠጠው ነብል። ሞት ጠጠው ክብል ኣለዎ። እዚ ዝፀሓፍኩ እዩ። ሞት ጠጠው ክብል ኣለዎ። ሓንሳብ ድሕን መይቱ እንደገና ስለ ዘይምለስ፣ ብዙሓት መንእሰያት ኤርትራውያን ከዓ መይቶም እዩ። ኣብ ምንቲ ምንታይ? ንዓኹም ሆምወርክ ገዲፈልኩም ኣለኹ። ንምንታይ ደቂ ነጋውስ ኤርትራውያን ንምንታይ ሞቱ? ንምንታይ ሞቱ ከይትብለኒ፣ ዓዶም ክከላኸሉ የዘራረቡ እዮም፣ ይሕዋት እዮም። ኦኬ፣ ወዲ መድሂን በራድ ቀደም ይዘራረብ ነይሩ ምስ ሃይለ ስላሴ፣ ዳሕራይ ምስቶም ካልኦት ዝመፁ፣ ዋላ ሕጂ ዳሕራይ ምስ ወያነ። ግን ኣብቲ ክስታይ ኣይተሰማምዑን። ኣብቲ ዓባይ ኢትዮጵያ ዶ ዓባይ ኤርትራ ዶ ኮንፌደሬሽን ድዮም ድብሎ ዋላ ኢንቴግሬሽን፣ ኣይፈልጥን እንታይ እዩ። ኢንቴግሬት ማለት ቀሊል ነገር ኣይኮነን። ኦኬ፣ ኣብኡታት እዮም ተቢሎም። ግን እዚ ብዙሕ እቲ ኤርትራዊ ስለ ዘየቕልበሉ እዩ። ነዚ ክብል ኢለ እየ እንታይ ተደሚርና፣ ተደሚርና ንመን ጠቐመ? ደቂ ነጋውስ ንሕና ክንነቅሕ ክንክእል ኣለና። እፈትወኩም እየ፣ እፈትወኩም እየ፣ እፈትወኩም እየ። ኣዝየ ፈትዎም። ቻው።